ዕዙዝ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ናይ ማእኸላይ ምብራቕ ነውፂ ሕጂ እውን ናብ ዝኸፍአ ኣንፈት እናምርሐ እዩ። ኢራን ዝተፈጸማ መጥቃዕቲ ስዒባ ናይ ምላሽ መጥቃዕትታት ኩሉ ሓይላ ተጠቒማ እናሃበት ምዃና ዝገለጸት ክትኸውን ከላ፣ ኣብ ማእኸላይ ምብራቕ ኣብ ዝርከቡ ኩሎም ናይ ኣሜሪካ መሻርኽቲ ሓይልታትን ከቢድ መጥቃዕቲ ምኽፋታ ኢራን ኣፍሊጣ። ኢራን ናብ እስራኤል ብዙሓት ሚሳይላት ክትወንጭፍ ከላ፣ ቴል ኣቪቭን ሃይፋን ሓዊሱ ኣብ ካልኦት ከተማታት እስራኤል ዝተተኮሱ ሚሳይላት ንምፍሻል ናይ እስራኤል ናይ ኣየር ምክልኻል ስርዓት እናሰርሐ ከም ዘሎ ይገልጽ እኳ እንተሃለወ፣ ኣብ ገለ ከተማታት ግና እቶም ሚሳይላት ነቲ ናይ ኣየር ምክልኻል ሓሊፎም ምውደቖም ተገሊጹ። ብኻሊእ ወገን፣ ኢራን ናይ ኣሜሪካ ባሕራዊ ሓይሊ ወታደራዊ መደበር መቆጻጸሪ ራዳር ኣብ ባህሬን ብኢራናውያን ሻሂድ 136 ዝተባህለ ድሮን መኪታ ከም ዘዕነወቶ ተፈሊጡ። ኣብቲ ዞባ መሻርኽቲ ኣሜሪካ ዝኾነት ካሊእ መቐበሊት ግጭት ሕቡራት ዓረብ ኤምሬት እያ። ሕቡራት ዓረብ ኤምሬት ንግሆ ካብ ዝተወንጨፈላ ሚሳይላት ብተወሳኺ ምሸት እውን ሓድሽ መጥቃዕትታት ካብ ኢራን ከም ዝተወንጨፈላን ነዚ መጥቃዕቲ እዚ ኸኣ ክተፍሽሎ ከም ዝኸኣለትን ገሊጻ። ኢራን ኣብ ሓደ መዓልቲ ጥራይ ኣብ ልዕሊ ስዑዲ ዓረብን ሕቡራት ዓረብ ኤምሬትን ኩዌትን ዮርዳኖስን ባህሬንን ኳታርን ብሓንሳብ ከቢድ መጥቃዕቲ ብምፍጻም ናይ መጀመርያ ሃገር ኮይና ከም ዘላ ተገሊጹ። ኢራን ድማ ብእስራኤልን ብኣሜሪካን ወታደራዊ ነፈርቲ ሕጂ እውን ኣብ ቴህራንን ካልኦት ከተማታትን ከቢድ ደብዳብ እናተፈጸመ ይርከብ። ኣሜሪካን እስራኤልን ኣብ ልዕሊ ኢራን ዝኸፈትኦ መጥቃዕቲ ብዝምልከት ኣብ ደቡባዊት ግዝኣት ኢራን ሆርሞዝጋን ኣብ እትርከብ ሚናብ እትበሃል ከተማ ኣብ ዝርከብ ቤት ትምህርቲ ኣብ ልዕሊ ዝተፈጸመ መጥቃዕቲ ብዙሓት ህጻናት ተምሃሮን ከም ዝተቐተሉ ጸብጻብ ወጺኡ። ናይ ኢራን መንግስቲ ወኪል ዜና ኢርና ከም ዝጸብጸቦ፣ ደቂ ኣንስትዮ ተምሃሮ ዝመሃራሉ ቀዳማይ ደረጃ ቤት ትምህርቲ ኣብ ልዕሊ ዝወረደ መጥቃዕቲ ቁጽሪ ዝተቐተሉ ተምሃሮ ልዕሊ 40 በጺሑ ኣሎ ተባሂሉ። ኢራን ኣብ ዘውጽኦቶ መግለጺ፣ ኣነ ኣብ ልዕሊ ዝኾነ ሃገር መጥቃዕቲ ኣይፈጸምኩን፣ እንተኾነ ግና ግዝኣተይ ተጣሒሱ መጥቃዕቲ ስለ ዝተኸፈተኒ ባዕለይ ንምክልኻል ስጉምቲ እወስድ ኣለኹ ኢላ። ኢራን ዝኾነ ዓቕማ ከይተጠቐመት ከይተርፍ ክሳብ መወዳእታ ሓይላ እናተጠቐመት ምዃና ገሊጻ። ናይ ኢራን ሚኒስትር ጉዳያት ወጻኢ ኣባስ ኣርኬቺ ቅድሚ ደቓይቕ ኣብ ዝሃብዎ መግለጺ፣ ኢራን ባዕላ ንምክልኻል ዘለዋ ወታደራዊ ዓቕሚ ኩሉ ኣብ ጥቕሚ ክተውዕሎ ምዃና ገሊጹ። ኣርኬቺ ከም ዝበሎ፣ ከም ስዑድ ዓረብን ሕቡራት ዓረብ ኤምሬትን ኳታርን ኩዌትን ባህሬንን ኢራቅን ዝበላ ሃገራት ዘለወን ምዃኖም ብስልኪ ዝርርብ ከም ዝገበሩ ገሊጹ። እዘን ሃገራት ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ንምፍጻም ኣብ መደበራት ግዝኣታትን ብዘይግቡእ ከይጥቀማ፣ ግዝኣታትኩም ኣሜሪካ ክትጥቀምሉ እንተኾይኑ ካብ ሚሳይላት ኣይትድሕኑን ኢኹም ክብል ናይ ኢራን ሚኒስተር ጉዳያት ወጻኢ ንሓለፍቲ ናይ ነፍሲ ወከፍ ሃገር ከም ዘፍለጠ ገሊጹ። ኣብ ልዕሊ ኢራን ዝተፈጸመ መጥቃዕቲ ስዒቡ ዝተፈላለዩ ኣካላት መግለጺ እናውጽኡ ይርከቡ። ናይ ኤውሮፓ ሕብረት ኮሚሽን ፕሬዚዳንት ዝኾኑ ኡርሱላ ቮን ደር ሴን ኤውሮፓ ኣብ ልዕሊ ኢራን ዝኸፍአ ማዕቐብ ከም ዘንበረት ኣፍሊጠን። ኩሎም ወገናት ንሰላማውያን ሰባት ክከላኸሉ፣ ዓለም ለኸ ሕጊ ከኣ ክኽበርን ጸዊዐን። ናይ ጣልያን ቀዳማይ ሚኒስተር ጆርጂያን ሜሎን ብወገነን ንሰላማውያን ሰባት ኢራን ዘለና ደገፍ ንገልጽ ኢለን። እቲ ወጥሪ ንምዝሓል ኣብ ዝግበር ጻዕሪ ድልዋት ምዃነን ገሊጸን። ናይ ኣውስትራልያ ቀዳማይ ሚኒስተር ኣንቶኒ ኣልባኔዚ ሃገሮም ምስቲ ጅግና ህዝቢ ኢራን ከም እትስለፍን ብምግላጽ፣ ኢራን ኒኩለራዊ ኣጽዋር ከይህልዋ ንምክልኻል ዝግበር ጻዕሪ ከም ዝድግፍ ገሊጾም። ብኻሊእ ወገን፣ ቁጥዐ ዝተሓወሶ ህጹጽ መግለጺ ዘውጸት ናይ ኢራን ቀረባ መሻርኽቲ ዝኾነት ሩስያ እያ። ናይ ኣሜሪካን እስራኤልን ነፈርቲ ሚሳይላትን ንግዝኣት ኢራን ምድብዳብን ስዒቡ፣ እቲ ቀዳማይን ኣዝዩ ሓያልን ዓለም ለኸን መልሲ ኣብ ሞስኮ እዩ ተሰሚዑ ይብሉ ወኪላት ዜና። ሩስያ ነዚ መጥቃዕቲ እዚ ብዘይ ዝኾነ ምኽንያት ዝተፈጸመ ሓላፍነት ዝጎደሎ ናይ ምግሃስ ተግባር ክብል ብብርቱዕ ኮኒንዎ። ሩስያ ንኣሜሪካ ብቐጥታ ምኽሳስ፣ እዚ ኲናት እዚ ኣብ ማእከላይ ምብራቕ ሃገራት ጥራይ ከይተርፍ ናብቶም ዓበይቲ ሓያላት ዓለምን ማለት ሩስያን ቻይናን ኣብ ሓደ ጎቦ፣ ኣሜሪካን ኤውሮፓን ከኣ ኣብ ካሊእ ጎቦ ኮይኖም ዘዋግእ ሓደገኛ ኲናት ፈጢሩ ይብሉ። ብኻሊእ ወገን፣ መጥቃዕቲ ካብ ዝፍጸም ጀሚሩ ኣብ ከቢድ ስግኣት ኣብ ዝኣተወት ሃገር ማእከላይ ምብራቕ ሓንቲ ሊባኖስ እያ። ፈረንሳይ 24 ከም ዝበሎ ናይ ሊባኖስ ቀዳማይ ሚኒስተር መንግስቶም ንሃገሮምን ኣብዚ ናይ ኣሜሪካን እስራኤልን ኢራንን ኲናት ዝኾነ ተሳትፎ ከም ዘይብሉን ናብ ግጭት ክሰሓብ ከም ዘይደልዩን ብግልጺ ኣፍሊጦም። እቲ ዝዓበየ ስግኣት ናይ ሊባኖስ መንግስቲ ኣብ ደቡብ ሊባኖስ ዝርከቡ ብኢራን ዝድገፉ ሓይልን ጉጅለን ዝኾኑ ሂዝቦላ እዩ። ኢራን እንተተጠቒዓ ሂዝቦላ ካብ መሬት ሊባኖስ ኮይኑ ኣብ ልዕሊ እስራኤል ብኣሽሓት ዝቑጸሩ ሚሳይላትን ከም ዘዝንብ ዝግመት እዩ። ስለዚ ናይ ሊባኖስ ቀዳማይ ሚኒስተር ሂዝቦላ ንኢራን ወጊኑ ዝኾነ ተኹሲ ከይጅምር ተማሕጺኖም ኣለዉ። እዚ እንተኾይኑ እስራኤልን ኣሜሪካን ንሊባኖስ ሙሉእ ብሙሉእ ናብ ምፍራስ ከም ዝቕይርዋ ስለ ዝፍለጥ ናይ ሊባኖስ መንግስቲ ቅድሚ መጠንቀቕትኡ ሂቡ ኣሎ። በዚ ምኽንያት እዚ ናይ ኢትዮጵያ ኣየር መንገዲ ሓዊሱ ብዙሓት ዓበይቲ ኣየር መንገድታት ናብቲ ዞባ ዝገብርዎ በረራታት ሙሉእ ብሙሉእ ሰሪዞም ኣለዉ። ብፍላይ ናይ ኢትዮጵያ ኣየር መንገዲ ናብ ዮርዳኖስን ኦመንን እስራኤልን ቴል ኣቫቪን ሊባኖስን ቤሩትን ዝግበሩ ዝነበሩ በረራታት ግዝያዊ ደው ኣቢልዎ ኣሎ። ብኻሊእ ወገን ናይ እስራኤል ኣየር ሓይሊ ብርቱዕ መጥቃዕትታት ኣብ ልዕሊ ቢሮ ናይ ኢራን መንፈሳዊ መራሒ ኣያቶላ ዓሊ ከም ዘዕነወ ተገሊጹ። ኣብ ርእሰ ከተማ ኢራን ቴህራንን ኣብ ካልኦት ከተማታትን መጥቃዕቲ ዝፈጸመት እስራኤል ምስ ኣየር ሓይሊ ኣሜሪካ ብሓባር ምዃን ኣብ ልዕሊ ቢሮ ፕሬዚዳንት ኢራንን መሱድ ፐዚሽኪን ኣያቶላ ዓሊን ዘነጻጸረ ከቢድ መጥቃዕቲ ፈጺማ። እስራኤል ኣብዚ ናይ ሎሚ ስጉምቲ ኣብ ሄርማናሻህ፣ ቁም፣ ኤስፋንን፣ ታብሬዝን፣ ካርጂያንን ካልኦት ናይ ኢራን ኣየር ሓይልታትን ወታደራዊ መደበራትን መጥቃዕቲ ቀጺላ ኣላ። ካብ ኢራን ዝወጹ ሓበሬታ ከም ዘመልክትዎ እዞም መጥቃዕትታት ብዋናነት ዒላማ ዝገበሩ ንመንፈሳዊ መራሒ ኢራን ኣያቶላ ዓሊ ካልኦትን ወታደራዊ ፖለቲካውን ኣዘዝቲ ንምቕታል ዝዓለመ እዩ ይብሉ። እቲ መጥቃዕቲ ኣብቶም ኣከራኸርቲ ወታደራዊ ትካላትን ጥራይ ዘይኮነስ ብዋናነት ኣብ ርእሰ ከተማ ቴህራን ኣብ ዝርከቡ ከባብታት ካብ ትሕቲ መሬት ዝመጽእ ከቢድ ኣዕናዊ ፈንጂን ካብ ናይ ኣሜሪካን እስራኤልን ነፈርቲ እናተወረወረ ከም ዘሎን ተገሊጹ። መራኸቢ ብዙሃን ኢራን ኣብ ልዕሊ ፕሬዚዳንት ሃገሮም ሙሳድ ፔዜሽኪን ቢሮ ኣያቶላ ዓሊን መጥቃዕትታት ምፍጻሞም ኣረጋጊጾም። ኣብ ልዕሊ እቲ ፕሬዚዳንት ጉድኣት ከም ዘይበጽሐ እውን ገሊጾም። እቲ ላዕለዋይ መራሒ ኣያቶላ ዓሊ መጥቃዕቲ ክካየድ ከሎ ኣብ ቴህራን ከም ዘይነበረን ንድሕነት ኣብ ዝተማልአ ቦታ ከም ዝርከብን ሓደ ላዕለዋይ በዓል ስልጣን ኢራን ንሮይተርስ ወኪል ዜና ገሊጹ። ነዚ ኩነታት ኣመልኪቶም ሕብረት ኣፍሪካ ኣብ ኣዲስ ኣበባ ህጹጽ መግለጺ ኣውጺኡ። ሊቀመንበር ኮሚሽን ሕብረት ኣፍሪካ መሓመድ ዓሊ ዮሴፍ ኣሜሪካ ምስ ሓይልታት እስራኤልን ብምትሕብባር ኣብ ልዕሊ ኢራን ዝፈጸመቶ መጥቃዕቲ ስግኣቶም ገሊጾም። ሊቀመንበር ሎሚ ኣብ ዘውጽእዎ መግለጺ እዞም ስጉምቲ ኣብ ማእከላይ ምብራቕ ዘሎ ናይ ውጥረት ኩነታትን ናብ ዝለዓለ ደረጃ ዘሰጋግሮ ዞባን ናብ ዝኸፍአ ኲናት ዝኸትትን እዩ ኢሎም። መሓመድ ዓሊ ዮሴፍን ኩሎም ወገናት ገዛእ ርእሶም ክከላኸሉን ህጹጽ ምቅራር ግጭትን ቀጻልነትን ዘለዎ ዘተን ክገብርን ጸዊዖም። ብተወሳኺ ዓለም ለኻዊ ሰላምን ጸጥታን ንምሕላው ኩሎም ዝምልከቶም ኣካላት ብመሰረት ዓለም ለኻዊ ሕግን ቻርተር ውድብ ሕቡራት ሃገራትን ክንቀሳቐሱ ጸዊዖም። ሊቀመንበር ኣብ መወዳእታ መግለጺኦም እቲ ግጭት እናበኣሰ ምኻዱን ካብ ምፍጣር ዓለም ለኻዊ ዘይምርግጋእ ሓሊፉ ኣብ ዕዳጋ ነዳዲ፣ ውሕስነት ምግብን ኢኮኖሚካዊ ውጥረትን ብፍላይ ከኣ ኣብተን ጸቕጢ ዘለወን ሃገራት ኣፍሪካ ከቢድ ጽልዋ ከም ዝፈጠረ ገሊጾም። ሕጂ እውን መጥቃዕትታት ቀጺሉ ኣሎ። ተወሳኺ ሓበሬታ ድሕሪ ሰዓታት ሒዘ ክምለስ እየ። ኣባላት ሰራዊት ምክልኻል ኢትዮጵያ ይኣኽለና በሉ ክብል ሊቀመንበር ህወሓት ዶክተር ደብረጽዮን ገብረሚካኤል ተዛሪቦም። ህዝቢ ኣምሓራ ነቲ ተንኮል ብልጽግና ተረዲኡ ናብ ካሊእ ግጭት ከይንኣቱ ወሲኑ ንዝወሰዶ መርገጺ ምስጋና ነቕርብ ኢሉ። ጀነራል ቦጎኖ ሓድሽ ኲናት እንተተወሊዑ ኣብ ክልል ትግራይ ጥራይ ተሓጺሩ ከም ዘይተርፍን ናብ መላእ ክፋላት እታ ሃገር ከም ዝላባዕን ኣጠንቂቑ። ትማሊ ኣብ መቐለ፣ ኣብ ዝተፈላለዩ ከተማታት ትግራይን ቤት ምኽሪ ፌደሬሽን ቦርድ መረጻን ኣብ ራያን ኣላማጣን ሑመራን ሓዊሱ ኣብ ሓሙሽተ ምርጫ ክልላትን መረጻ ተወከልቲ ህዝቢ ክካየድ ዘሕለፎ ውሳነ ብምቅዋም ሰላማዊ ሰልፍታትን ተኻይዶም። እቶም ሰልፈኛታት ነቲ ውሳነ ቦርድ መረጻ ቤት ምኽሪ ፌደሬሽንን ከም ዝቃወሙን ከምኡ እውን ግዝኣታት ሓድነት ትግራይ ክኽበርን ሰላማዊ ቃልሲ ክቕጽልን ዝጠልቡ ጭርሖታትን ኣስሚዖም። ካብዞም ኣብ ሰልፊ እተራእዩ መልእኽትታት ሕውነታዊ ምሕዝነት ህዝቢ ኣምሓራን ትግራይን ብተንኮልን ገዛኢ ጆኖሳይደርን ኣይነቓነቕን ዝብል ሓደ ካብኣቶም እዩ። ሊቀመንበር ህወሓት ዶክተር ደብረጽዮን ገብረሚካኤል ካልኣይ ዙር ደም ዘፋስስ ኲናት ኣብ ልዕሊ ትግራይ የንጸላልው ኣሎ ክብል ኣልዒሉ። ዕላምኡ ድማ ንዓና ምጥፋእን ምንብርካኽን እዩ ክብል ይገልጽ። ካብ ሰሙን ዝተዋህበ መግለጺ መንግስቲ ብልጽግና ስዒቡ ዝነበረ መልሲ ሎሚ እውን ከም ትማሊ ህዝብናን ሰራዊትናን ንጸላኢ ከም ዘይንብርከኽን ዘረጋግጹ እዩ ዝበሉ ዶክተር ደብረጽዮን ክሳብ ሽዑ ኣብ ዘለኹምዎ ቦታ ሰላም ቀንዩ።